እዚህ ሬዲዮ ስኒት ኤርትራውያንዩ ሬዲዮ ስኒት ኤርትራውያን በሐሌት ደለይት ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬዲዮ መደብዩ سنيت كل جزء قدام باقوتات إيرترا خبص مونتن وقوس خبص عشاتن موانقوتات تغرينيان عربن بيشاتش عن 540 كيلو هرتز أبصر أصلا حد المترو باند نبي إيرتران كبابي أنزفنو ناي راديو فنويوم حتى فتحن ديمقراسن حتى حزب بنبر ناي ولقي كونن مچم كل إيرتراوي كم زفلطو قال سنن ناصنت بعداوي غزائي اباريركا حسوم زبيتاو غزائي اب سلطان مقماط اينبرن ترغم ناصنتون نسي نبرن ناصنت مالت بايتون هاغراو حقن زونن حزبي مالتيو ناصنت مالت ابوشت هاغركا ناي تمرت عدل ناي سراح عدل ناي منقسقاس عدل ناي مزرابن مصحفن عدل ممحياش من بابرو حزبي باطقالالي معره تحتاتنتن معره تساتفنتن تماقرحنتن زيغاتات مالتيو ازي سفح ارستن بوليتيكان اكوا انتخونه غلا كابتو بزح وحديو فتحن ديمقراسن الكام قوام دما زحاشه اماراتي محسابن زتبلاشو محدراخا نخم عراره تساتفوخان اجام كان مبركات مالتيو مقوام مالت حنت فديلو بايتا متطح ايكونن ويدما سبات اب سلطان مقيار ايكونن انتاي دقا نتي حزبي زرغص حقا البو اسرارحاتات كابسرو محيخا حزبي وانان بعل بيتن مخانو تساتفو بزرغاغص اغباب نعو زغلغل حقي من داف نتي حقي مركوس بمغبار باروت كوينوم زغلغلوو مرحت بمرጫ نزتوسنلهم غزي بغبو زازيموم زسنابتو متكا مالتيو منالبات قدوم كيدغم زبل سغات كهلون تلعلن يخيل يخون مفتحين عايزون ابتندفي سفر يزغون بمسرتو نتوم بحجز محدرو سلام زوننو معبولات عالم كموديل وسيدنا انت حاسبنا مقوام امارات حساب مالت صغاناي حدا حزبي مالتيو زخونه يخون سب دما اب سلطان يحلو اي حلو بزي يقدس صغعنتو ناب حفاش حزبي دا امبر ناب سب سلطان زرفتي حبتن هاجرن كخون اي غباين حاجز دلي اتز توصع دا امبر اتز غبت ايكونن كسمع زغبؤو اتعدو زلققه دا امبر عد زلققه ايكونن سلازي غوني اتقيحت دقو كفيلو هابتو تزرفه عدو زلققه حزبنا نخون حلنا نمن نايلومي مبقسي صحفي بكوميديان يوناس محرت اب مايناس تدالوت حلنا زر استا كوميديا ترستو نايتا كوميدي نغادون عدكتن حلنا خغبرمو بسنكي كورونا فيروس نستفتر حنفشفش واغاتات عداغا نخرغاغا اتزخاخريا منغستي إيرترا غنا دلديلو كيرغص انكلوت حيزيو ابلل نغادو هاغرنا هادن زجمره كلنا ابستفلالي اغاطاميታት አስተውዒልናን ሰሚዕናን ንኸውኒና ነጋዶ ስሱዓትን ሃርጓማትን እናተባህሉ ብመንግስቲ ኤርትራ ወቀሳታት ከም ሕሱም ተዘሪብሎም እዩ ምስ ህዝቢ ንምጽላእን ንምድካዮምን ብዙሕ ተጻዒሩን እዩ ንኣብነት ባዶ ትሽዓተ ዝበሃል ትካል ህዝባዊ ግንባር ነገራት ብሕሱር ዋጋ ካብ ደገ ብምሽማት ንህዝቢ ብስምረት ዓዋጋ ብምሻጥን ንቐረብቶም ብምክፍፋልን ንኤርትራውያን ነጋዶ ከም ዝዳኸሙ ገይሩ እዩ ባዶ ትሽዓተ ንርእሱ ኣዝዩ ብልሽው ኣሰራርሓ ዝኽተልን ጉልጽነት ዝጎደሎን ስለ ዝነበረ ግን ኣብ ልዕሊ ነጋዶ ፈጺሙ ኣይተዓወተን ከምቲ ሙሉእ ህዝቢ ስመራ ዝፈልጦ
ኣባላት ባዶ 9 ኣብ ህልም ዝበለ ውልቃዊ ውድድርን ዘይተዓደነ ውልቃዊ ወጻኢታትን ኣብ ዝገብርዎ ዝነበሩ ቁርቁስ ሰብ ገሪምዎ መዛረብ ብዛዕባ ምስኮነ ሓለቆኦም ኣቶ ኢሳያስ አፈወርቂ ከም ዘይፈለጠ ተመሲሉ ንመብዛሕትኦም ኣሲሮም ክሳብ ዛሎም ዕለት እውን ድሃዮም የለን። ኣባላት ባዶ 9 እቲ ሓደ ንወዱ ኣብ መዓልቲ ልደቱ ንረኣዩ ለይ ማርቸድስ ዓይነታ ማኪና ህያብ ክህብን ከሎ እቲ ሓደ ድማ ካብ መን ሓሚቐ ብምባል ማይ ዘይጠዓመት ሓዳስ መኪና ብምሃብዮም ዝረባረቡ ዝነበሩ ጌጋ ይኽልኣለይ ኣብ ሓደ እዋን ብገለ ምኽንያት ባዶ 9 ዝወደብዎ ጽምብል ከይሓነኹ ንሓለቆኦም ብምዕዳም ኣብ ቅድሚኡ ድሕሪ ዝግኒ ምምጋብ ያኢ ጨና ዝግኒ ካብ ኣጻብዕቲ ኢዶም ክጸርየሎም ብምሕሳብ ብዊስኪ ክሕጸቡ ስለ ዝተዓዘበ ብምግራም ህዝባዊ ግንባር ደኣ መዓስያ ዊስኪ ምጽማቕ ጀሚራ ኢሉ ከም ዘጉረምረምሎምን ከም ዘባጨወን ይግለጽ እዩ። በጊዕሲ ዋናኣ ኣሚና ኮልኮላ ኣብ ደገ ትሕድር ዝበሃላ ባህላ ከምዚ ምስተረአየ ክኸውን ኣለዎ። እንተዘይተባብዑ ኣብ ቅድሚ ሓለቆኦም እውን ከምኡ ኣይምገበሩን። ንተግባራቶም ህዝቢ ስለ ዝኸዓቦን ብትሒምትሒም ስለ ዝተወረን ግን ኣይተ ኢሳያስ ዘይፈለጠ ብምምሳልን ካብ ህዝቢ ኣድናቆት ንምትራፍን ድማ መስሓልጢት ገይርዎም እዩ። ኣብ ተስዓታት ንብረት ባዶ 9 ዝፃዓነት መርከብ ኣብ ወደባዊት ከተማ ባፅዕ ክተራገፍ ትፅቢት እናተገብረላ ኣብ ቀላይ ጢሒላ ብዝብል ዕባራ ምኽኒት ከም ዝተሰወረት ብኣባላት ባዶ 9 ወረ ከም እተነዝሐ ይዝከር። ኣብቲ ግዜቲ ሕጂ ስሙ ክጠቕሶ ዘይደሊ ሓላፍ ነበር ንኣይተ ኢሳያስ ኣብ ቤት ጽሕፈቱ ብምኻድ ኩነታት ዛ መርከብ ንኽጻረ ሓቢሩ ነይሩ። ኮይኑ ግን ሓለቓ ኩሉ ዝኾነ መራሒና ብዝተረኽበ ኩነታት ስምባደ ኸይርአየ ቀሲልካ ክርአ እዩ ኢሉ ክሓልፎ ዝተዓዘበ ሓላፊ ስልጣኑ ብድሌቱ ብምግዳፍ ካብ ተሓታትነት ነብሱ ንኸውፅእ መፍትሑ ኣረኪቡ ከም ዝተሰናበተ ይፍለጥ። ባዶ 9 ናይ ሓራገጽ ኽብካብ ብምዃኑ ነቲ ዝገብርዎ ዝነበሩ ተንኮላት ከተጻርን ተፈቲንካ ዝጽበየካ ሞት ጥራዩ ዝኸውን። ካብዚ ክንርድኦ ዘለና ኣይተ ኢሳያስ ብልሽው ኣሰራርሓ ባዶ 9 ኣንዳዕዲዑ ይፈልጥ ጥራይ ዘይኮነስ ንኽተባባዕ ምኽንያት ምንባሩ እውን እዩ። ህዝብና ድማ ብኡ መጠን ኣይ ካብ ሲቪል ነጋዶ ኣይ ካብ ባዶ 9 ቀረባት ከም ዝድለ ክረክብ ኣይከኣለን። ኤርትራውያን ነጋዶ ንኸይህብትሙ ዘይተፈንቀለ እምኒ ነበረን። ንገሊኦም ልዕሊ ዓቐን ቀረጽ ከም ዝኸፍሉ ብምግባር ንገለን ማይ ቀጠነ ዝምኽኒቱ በዓላት ኣመኻኒው ድኳንኩም ዕፀው ድኳንኩም ሰልሙን ወዘተን እናበለ ከስርሖም ኣይከኣለን። ንገሊኦም ድማ ዋጋታት ኣብ ክንዲ ብዕዳጋ ዝውሰን መንግስቲ ባዕሉ ብዝወሰኖም ዘይዋፁ ዋጋታት ምስ ህዝቢ ከባእሶም ክኢሉ እዩ። ኪዳይ ትበሎ ከም ዝኸይድ ግበሮ ከም ዝበሃል መብዛሕትኦም ንኣሽቱ ነጋዶ በዚ ምኽንያት ኣብ ክሳራ ክወድቁ ከለዉ እቶም ዓበይቲ ነጋዶ ድማ ተሰዲዶም ኣብዘይ ዓዶም ክነጥፉ ተገዲዶም ንሪኦም ኣለና። እቲ ዘገርም ህግደፍ ሃብታም ኤርትራ እምበር ሃብታም ኤርትራዊ ኣየድልየናን እዩ ዝብል ሓሳድ መምርሒ ስለ ዝነበሮም ዋላ ነቶም ኣብ ስደት ዝነጥፉ ኤርትራውያን ነጋዶ ንኸረኻኽበሎም ፈቲኑ እዩ። ነጋዶ ብተፈጥሮኦም ንመኽሰብ እዮም ዝሰርሑ፣ ህዝቢ ድማ ዋጋ ዕዳጋ ገይሩ ክሽምት ንቡር እዩ። መንግስቲ ጣልቃ እናኣተወ ኮነ ኢሉ ነቲ ማሕበራዊ ህይወት ስርዓት ሕጊ ንግድን ዕድግን ስለ ዝዘራረቦ ግን እንሆ ሎሚ ሃገርና በረውሮ ኣቢልዋ ይርከብ። ንግዲ ካብ ኦሪት ዝጀመረ ብምዃኑ ንሕብረተሰብ ኣገዳሲ እዩ። እቲ ቀደም ገንዘብ ኣብ ዘይነበረሉ እዋን ምልውዋጥ ኣቑሑትን ፍርያት ሕርሻን ልሙድ ነይሩ። ኣብዚ ሕጂ እዋን ማዕቢሉ ሃገራት ኣብ ምልውዋጥ ንግዲ ዝተመርኮሰ ህይወትን ዝመርሓ። ኣብ ዓለምና ብዙሕ ግዜ ካብ ዝተረኣዩ ኩናት መበገሲኦም ንግድን ጥቕምን ምዃኑ ይግለጽ እዩ። ሓንቲ ሃገር ክትዓቢ እንተኾይና እውን ዘፍረየቶ ንሰደድ ከተቐርብ ብኣንጻሩ ድማ ካብ ካልኦት ሃገራት ብዕድጊ መልክዕ ክሽምት ንቡር እዩ። ኣብ ሃገርና ኤርትራ ግን ምዕባለ ስለ ዘይተደልየ ንግዲ ኣብቲ ዝሕሞ ከም ዝህረም ተገይሩ እዩ። ነጋዶና ፍርያት ሃገርና ከም ልቦም ከይዕድጉን ከይሸጡን ከይከፋፍሉን ተኸልኪሎም እዮም። ኮነኢልካ በቲ ዝጠቐስክዎ ገበተ ባዶ 9 ከም ዝዕንቀፍ ድማ ተሰሪሑሉ እዩ። እቲ ዝገርም ክሳብ ሎሚ ህግደፍ ብኮሜዲ ምሲሉ ባዕሉ ንዝፈጠሮ ምዝንባዕ ዕዳጋታት ንነጋዶ ብምልጋብ ብስስዕን ብዘይተኣደነ መኽሰብ ብምግሓጥን ክኸሶም ክሳብ ሎሚ ይርአ ምህላው እዩ። ናይ ዮናስ ማይናስ ሕልና ዘርእስታ ኮሜዲ ህግደፍ ዝመወላ ስለ ዝኾነት ሓቀኛ ስእሊ ኩነታት ሃገርና ክተርእየና ኣይንጽበያን ኢና።
እትኸውቀስ ዝነበሮ ጽሩይ ማይ ንህዝቢ ከይባጻሕ ዝኸልከለ መንግስቲ ክኸውን ነይርዎ ሰቦጥ ንህዝቢ ማይ ዝዕድሉ ክንሶም መርዚ ከም ዝዓደሉ ተራእዮም ከም ዝሓልፍ ተሃዲኖም እዮም ስለምንታይ ማይ ዘይንረክብ ንዝብል ናይ ህዝቢ ሕቶ ተኸልኪሉ ኣይተፈቕደን ካብ ላዕሊ ትእዛዝ ኣይመፀን እናተባህለ ኣብ ልዕሊ ተጠቃሚ ህዝቢ ዝተገብረን ገና ዝቕፅል ዘሎን ጸቕጢ ብመንግስቲ ዳ እምበር ብድኽመት ነጋዶ ይኮነን ማይናስ ግን ንዋጋታት ጣፍ ፊኖ ማሸላን ዘይትን እምበር ብዛዕባ ተቐንዲ ነዚ ወሪዱ ዘሎ ኮሮና ቫይረስ ካብ ዝምክቱ ብቐዳምነት ካብ ዝስራዕ ማይ ዘይምርካቡ ናይ መን ድኽመት ምዃኑ ኣይሓበረናን ንዓመታት ብፕሬዚደንትና ኣብ ዲጋ ዓዲ ሃሎ ዝተዋህለለ ማይ እውን ስለምንታይ ንህዝቢ ከም ዘይዕደል ዮናስ ማይናስ ክሕብረና ኣይደፈረን ኣብ ውሽጢ ሃገር ኮይኑ ከምኡ ክብለና እውን ኣይንጽበዮን ኢና ቅድሚ ሕጂ ግን ማይ ዲጋ ዓዲ ሃሎ ከም ማይ ጮሎት ኮይኑ ንድኑሳት ፈዊሱ ካብ ብዓረብያ ምኻድ ከም ዘገላግል ኣብ ቲቪ ኤረ ብሓንቲ ደጋፊት ህግደፍ ተሓቢሩ ነይሩ እዩ መን ይፈልጥ ጽንሒሎም ህግደፋውያን መድሃኒት ኮሮና ቫይረስ ማይ ዲጋ ዓዲ ሃሎ እዩ ይብሉና ይኾን እዮም ነዚ ንምስማዕ እውን ምድላው ከድልየና እዩ ሰላምን ጥዕናን ንኹልና ዓለም ሰገድ
ደቂ ምንካስ ጭራ ነብርት ባህል ሃገር ኣብ ቀዳማይ ክፋል ዛንታ ህዝባ ብሓደ ፈታዊ ተመሲሉ ዝኣተወ ገበል ከመይ ኢሎም ካብ ዓዶም ከም ተሰደዱን ኣብ ስደት እውን ምኽንያት ቀዳማይ ፍልያቶም ገሊጽና ነርና ሕጂ ድማ ኣብ ስደት ዘሕልፍዎ ኣድራዕን ጸበባን ንኻልኣይ ግዜ ተወሳኺ ኣብ መንጎኦም ዝተፈጥረ ፍልልያትን ብዕምቀት ክንትርኺና ሰናይ ምክትታል ደቂ መንከስ ጭራ ነብሪ መብዛሕትኦም ናብ ደቡብ ገጾም ምስፋሕ ኣብ ትበሃል ሃገር ከም ተሰዱ ዝፍለጥ ኮይኑ ካልኦት ብዙሓት ካብኣቶም ብምብረቓዊ ጎደቦ ዓዲ ኣቢሎም ኣብ ዘይፈልጥዎ ኣጻምእ ብምቕጻል መንገዲ ስደት ኣንዊሖም ተታሒዞሞ ነበሩ ኣብ ተሃዝ ዝበለ ምድረ በዳ ምስ በጽሑ ድማ ዘይተጸበይዎ ኣድራዕ ወረዶም ኣብታ ኣጻምእ ኣድቢዮም ብዝጸንሑ ሰብ ዝመስሉ ተኻሉ ክህደኑ ድማ ግዜ ወሰደን ነቶም ደቂ ተባዕትዮ በይኖም ብምፍላይ ኣብ ዓለም ተራእዩ ብዘይፍለጥ ዘስካሕክሕ ተርእዮ ከም በጊዕ ፋሲጋ ክጓዛዝይዎም ጀመሩ እቶም ሸፋቱ ንልብን ኮላሊትን ናይቶም ደቂ ተባዕትዮ ኣዝዮም ሽውሃት ስለ ዝነበሮም ጥዑም ጥዕምዎም እናተጻነቱ ክኸትርዎም ስረሐይ ኢሎም ተታሒዝዎ ንወየን ደቂ ኣንስትዮ ድማ ናብ ዝተፈለየ ቦታ ብምውሳድ ኣብ ክልተ ከፈልወን ንገሊአን ከደምትን ኮይነን ከገልግላ ኣብ ዘቤታዊ ንጥፈታት ንኽውሰና ክፈርድወን ከለዉ ነተን ዝተረፋ ድማ ክብረተን ብምግሃስ መርወይ ጽዩፍ ድልየታቶም ጎኻና ፈረድወን ብዙሓት ካብተን ዝተዓመፃ ደቂ ኣንስትዮ ቅድሚ ሕጂ ምስ ክብረተን ኣብ ዓደን ምስ ወለደን ካብቲ ጨካን ገበል ተሓቢአን ዝነበራ ጎራዝየን ነይረን ብሰንኪ ድማ ፈጺመን ዘይተጸበዮ ተሰከምቲ ሕማምን ተሰከምቲ ኣቦኦም ዘይፍሉጥ ዕሸላትን ብምዃን ድማ ኣዝየን ተበሳጭዋን ክሳብ ነፍሰን ኣብ ምቕታልውን በጽሓ ተሓቢአን ዕድል ክረኽባ ከለዋ ብሕሹኽሹኽ ኣብ ናንሕትሕደን የዕልላን ዳሃይ ይፈላለጣን ስለ ዝነበራ ድማ ሓደ እዋን እቶም ተኻሉ ኣርሒቖም ናሃድን ምስከዱ ልበን ኣውዲቐን ዕላል ጀመራ እሞ ነዚ ዝወርደን ዝነበረ ኣደራዕ ምስቲ ኣብ ዓደን ከለዋ ብልኡኻት እቲ ጨካን ገበል ዝወርደን ግፍዒ እንዳወዳደራ ደርጋ ክሳብ ዝዓርብ ከዕልላ የምስያ ካብቲ ጨካን ገበል ዝሃደማ ደቂ ኣንስትዮ ደቂ ምንካስ ኣብ ዘይፍለጥ ዝበኣሰ ኩነታት ብምውዳቐን ድማ ኣዝየን ጣዕሳ ተሰምዐን እንዳሓንሓና ድማ ነናቦተአን ተመጻ ኣብቲ ዘይፈልጥዎ ምድረ በዳ ዝወረዶም ኣደራዕ ደቂ እታ ሓደ እዋን ምቁር ሰላም ዝነበራ ሃገር ኣንጻርቲ ዝዓበይሉ ባህልን ሃይማኖትን ምስቲ ብዓበይቲ ኣቦታቶምን ኣዴታቶምን ዝመሃርዎም ዘይሳነ ፍጻሜታት ኣብ ልዕሊኦም ብምውራዱ ወዶም ጓሎም ኣዝዮም ጉህዮም ኣስተንተኑ ቀደም ኣብ ጽጽዋይን ኣፈ ታሪኽን ዝንገሮም ዝነበረ ናይ ሕንጉጉ ደቂ ሕድርትና ከመይ ኣቢሎም ሰብ ይጨውዩ ቆልዑ ይሰርቁ ሎሚ ብግብሪ ኣብ ነፍሶም ወሪዱ ክሪእዎ ከለዉ ኣብ ኣዝዩ ፍርሕን ጭንቅን ድማ የእትዎም እቶም ከም ገለ ኣቢሎም ካብቶም ሰብ መሰል ናይ ኣጻምእ ተኻሉ ከምልጡ ዝኽኣሉ ድማ ኣብ መወዳእታ ዘይብሉ ገምገም ባሕሪ ስለ ዝበጽሑ ብተመሳሳሊ ናይ ባሕሪ ኣራዊት ብዘፍርሕ ህቦብለን ነፋስን ባሕርን ተሃድኑን ሃለቑን ደቂ ምንካስ ጭራ ነብሪ ካብ ወለዶም ዝወረስዎ ሓበንን ኒሕን ስለ ዝነበሮም ግን ተስፋ ከይቆረፁ ንኹሉ ተጻዊሮም ነቲ ነነዊሕ ኣሰልቻውን ስደት ኣየቋረፅዎን ኣደራዕ እንዳተጻወሩ ሞትን ባርነትን ሰጊሮም ድማ ሰላም ፎይታን ይርከበዩ ኣብ ዝብልዎ ፈቆዶ ቦታ ተዘርዉ ካብ ዓዶም በቲ ሰራም ገበል ዝተበታተኑ ህዝቢ ምንካስ ጭራ ነብሪ እንተስ ተስፋ ብምቁራጽ ወይ በቲ ገበል ብምብህራሮም ናብታ ዝፈትዋ ዓዶም ክምለሱ ዝኾነ ይኹን ስጉምቲ ኣይወስዱን ነበሩ የግዳስ ንቅድሚት ጥራይ ክኸዱ መረጹ ኮይኑ ግን ኣብ ዝተራኸብሉ እዋን በዛዕባ ዓዶም ካብ ምሕሳብ ዓዲ ወዓሉን ከም ዝፍለጥ ደቂ መንከስ ሓደ እዋን ኣብ ዝገበርዎ ምትእኻብ ከመይ ኣቢልና ንገበል ኣሊና ዓድና ንምምላስ ኣብ ዝብል ሓሳብ ብዘይ ምርዳኦም ከም ዝተፈላለዩ ተጠቒሱ ነይሩ
بدحر قرب أوارح جن جلا لبامات بزنقلوا حسب نخالاي جزي أب حدا عبي الدراش كمتي وقعي أبطات أب حدا كوفيلم ساقامم نخفتحو كزتيون كمخرون وعالو ويوقن دخاب عدم زبهررم قبلجن نزي دقماي متخخابهم مسمعي بعنكرو دحري مكتتالو كيم اللوسو بمسقع نتنويح كسادو بموتوات كلت زيجانافرو ملحاس انداوانا جافي اب عميق حساب اتوه كي وعالي خي حذرت ما ابتا قدم سليخو زاتولا مترب نايرسح ماي بمئتاو سلام كي بلي خمت على حذر مو انجيهو بمتنسا قنعو شويت ذهبا أمونات وخارو أكيبو خمكر جمره اتعلو القبل نتنكاب مسفح زمسا وخارو أختيلو نتم كاب عدم زي تسدو دكي من كاس جران بري أب أدباباي أكيبو تزاز هابه لنفس وكف سف دما نتن وخارو زخون شويتن عطرن شويت سقم كواس قولون كمزن لوم تزاز أما حلالفه بتوساخون نخلن وخارو كم ززون زدلئون كمال أولن بحوسي مقبع تزاربهم كل سبد ما بفرحي تتبله حدا تبع بوغن بدديلهم نويا قبل زي سنبد دمسي بمسمع هواهو فرحي كان تطوى نسام نقبل موقاس كم زبلو نسخا هابنبر انكم إلكا عيتفلتن قدم حجي شويت عفون هابو إلكارنا هبنا ندكنا ونسرناي كتقنقو إلكا وسيتكا كتبكا عصبي دخامم حسر طرح هيبكا بمتبار أفاني خايم إنه دم حجي يتزلمدنا يوقوقون حنباشان كنركب أيكالنان رنتايو بالحدكا بلوة زبي نتحقواسن فرح نستحوسم مقرم رام قلتسه ويان وخارو دما عينن بمفتات أسنانن بمقياس دما كنا خساد ليا ويا قبل جن كم أملو قرآن وشتو غيرو في الشيخ نابله زقبلو دحان زوم أبو حقهم يم تولو إلكم دما كابز دلي وشويت هابوان بله وخارو بزربا قبل تقريمن تتمامتاون جن كاب تأزاز قبل كوصا زي حسب سلزخونه نساتنون حرقانن بموحات ناي حاقوس بزمسل كنبحا جمرا هزبون ويا قبل كمسجن ترأيمو بو أبيلون آخيبا تزازمه قبل ناب قدقات تمليسو عينتو قهري كساب زمسل كابتا حارت ماي ستيمو ويان وخارو سنبيدن ككاناتوا جمرا قال نقر مهز مخاندون نبسن نقرنمو بتنكاقي كاب آخيبان زور بمبال دك من كاس جرا نبري نتي نخالاي وان هاجرم كاب قبل أدحينو ممملاس بزبل تيما نخقابو زدرخم كند مخنيات نسمعيتاتهم زتنكف نخبراتهم زقنططن هاجرم أب حدقا زقطو كابتن قدم استسهلون وخارو زتولدو أسكافي زخوانا قداي يحسب منباريو وين وخارو داغماي نمن كاس جرا نبري كورا مخانن ويقبلون كل لدات أرحيو يسبين كمزلون نتن درو سوليخان زعتواون شويت نايتا هاجر إنا قنطبي هيبوت راح زي كونس أب غلا غراوتي غاسي غيرو كمز شمن بسفحو تزربن تفلتنونيو بزي استشاقلو أب سدت السفرو دك من كاس أب تزجمرو سفح متخخاب بتشكان قبل زتزمتو غراتهم نملاس زخولهم حبرتا زتا دمان نوح جزي كم زكايت غيرهم دما جمروا تزات يوم أب حدا نخلهم زترنف حسب كلمة بصحهم جن يتنقر كألمولهم وعيلو زحادر قبل تقلاتيفو حدت وخارو كاب جزءاتو تقاوما زهادما أمسيلو نبتي الدراش دك من كس زتيلو زنبرو كم زتصنبرا قبره نويوم سمرات دك من كس جرا نبري دما بتن سبدحان تمثيلا زتحوسهم وخارو نويو أخيبهم كي سمرن أب معالبو كي بصحن بتاتنا لهم كالا ويوم تنكلنياتات وخارو قبل بمستير هيبو زلأخن سلست فلالي تقالات بمدب بمتقتاو
እየን ክዕወታሎም ዝኸኣላ ደቂ መንካስ ብወገኖም ደጋጊሞም ነተን ሰለስተ ቃላት ምምኹምሳዕ ኣብ መጻወድያ ገበል ስለ ዝወደቑ እምበኣር እዮም ዝወጠንዎ ኣኼባ ከይሰመረሎም ዝተበተነ ገበል ዝመሃዘን ብወኻሩ ዝተሰብካን ዝተተግበራን ቃላት ቀደም ኣብ ዓዲ ምንካስ ጭራ ነብሪ ብታሪኽ ዝነበራ ናይ ግራውቲ ኣስማት ይኹና እምበር ጉዳይ መፈናጨልን መሳሓሕብን ግን ኮይነን ኣይፈልጣን ዝነበራ ሕጂ ግን ወዮ ገበል ሓድሽ ቅዲ ብመዓር ለኽዩ ኣብ ውሽጠን ግን ዕረ መሊኡ ከም ዝቐርባ ብምግባሩ ንብዙሓት ክስድዓ ከኣላ ሓምዳን ሰርዳን ኮርዳን ኢሉውን ብመስርዕ ፈላልዩ ንኸላልይዎን ገበረ እሞ ኣብቲ ሆጭ ዝበለ ኣኼባ ንወየ ዝመርሕ ዝነበረ ተወላዲ ግራት ኮርዳን እዩ ንሓምዳን ወይስ ንሰርዳን ድማ ኣይውክልን እዩ እቲ ምንታይሲ ደቂ ኮርዳን ብጎረቤት ዓዲ ማለት ኣስፈሐ ዝተዋህቦ ሸዊት ዕፉን ተሓቢኦም ከየካፈሉና በሊዖም እዮም ብምባል እዩ ደቂ ግራት ኮርዳውን ኣብ ክንዲ ነቲ ክሲ ሓሶት እዩ ዝብልዎ እንኳዕ በልዓና ብምባል ነቲ ነገር ብህልኽ ኣጓሃህርዎ እሞ ንሳቶም እውን ካብቲ ኣኼባ ተፈልዮም ክጋቡ ወሰኑ ደቂ ግራት ሓምዳን ብወገኖም እቲ ቀደም ገበል ክለልዮም ከሎ ንብዙሓት ካብኦም ጠባቢሩ ኣብ ጎኑ ክኾኑ ገይሩ ስለ ዝነበረ እውን ወኻሩ ነዚ ተጠቒመን ምስ ሳርዳን ምስ ኮርዳን ከም ዝተፋናኑ ገበራ እሞ ንግዚኡ ድማ ተዓወታሎም በዚ ዝተሓጎሰ ገበል ከም ኣመሉ ክሳዱ እናንወሐ በዓል ክልተ ጨናፍር መልሓሱ እንዳወናጨፈ ኣንዊሑ ብምስሓቅ ኣብ መንጎ ወኻሩ ኮይኑ ናይ ሓጎስ ምልክት ብተኸታተሊ ሰለስተ ጸዓዲት ውልዶ ኣባጊዕ ወሓጠ ብድሕሪኡ እውን ንወየን ወኻሩ ዝተራረፈ ክምእርራ ብምግዳፍ ናብታ ናይ ቀደም ጉድጓዱ ብምእታው ልዋም ዘለዎ ለይቲ ደቀሰ ደቂ ምንካስ ጭራ ነብሪ ኣብ ስደት ብሽም ሓምዳን ሰርዳን ኮርዳን ካብ ኣኼባታቶም ሓሊፉ ናብ ዝጽልይዎ ደብሪ እውን ከም ዝልሕም ገበሮ እሞ ዋላ ዓጠንቲ ደብሮም ከይተረፉ በቲ ሕማም ተለኽፉ ኣብ ኣንስቶም ኣብ ደቆም እውን ነቲ ስምዒት ከውርድ ብምግባሮም ውሽጥን ውሻጠ ክሳጽዩን ጀመሩ ሓደ እዋን መንእሰያት ደቆም ኣብ ሓደ መናፈሻ ኮይኖም ብዛዕባ ናብራ ስደት ብዛዕባ መጻኢ ናብራን መጻኢ ዕድሎምን እንዳተዛተዩ ከለዉ ብዕድመ ድፍእ ዘበሉ ሰብኣይ ብኣንክሮ ይሰምዖም ነበሩ ካብቶም መንእሰያት ዝወፅእ ዝነበረ ቃላት ግን ነቶም ሰብኣይ ኣዝዩ ስለ ዝመሰጦም ዕትብ ኢሎም ክሰምዑ እዛኖም ዝያዳ ክጸሉን ጀመሩ ሓደ ካብቶም መንእሰያት ድማ ከምዚ ክብል ነቲ ዕላሎም ኣድመቆ ንሓዳር ንዝመረፃ ጓል ምንካስ ጭራ ነብሪ ኣቦኣ ካብ ግራት ኮርዳን ምስ ዘይኮነ መንእሰይ ሓዳር ክትገብር ዘይፍቅድ ምዃኑ ከም ዝነገራ ኣዘንተወሎም እሞ ኣስተንተነ እቲ ካልኣይ ትቕብል ኣቢሉ ኣደይ እውን ካብ ግራት ሓምዳን ንዘይኮነት ጓል ኣንስተይቲ ከይተምፅኣለይ ከም ዝበለቶ ነገሮም እቲ ዘገርም እቲ ሳልሳይ እውን ኣቦኡ ብተመሳሳሊ ምኽንያት ናይ ደቂ ሳርዳን ኣይኮነን እቲ ትመላለሶ ዘለኻ ደብሪ ብምባል ናብኡ ገጹ ተወዝ ከይብል ከም ዘጠንቅቆ ርእሱ እንዳነቕነቐ ገለጸሎም ነዚ ዕላል ክሰምዑ እፅዋር ዝሰኣኑ ኣቦ ካብ ኮፍ ዝበሉሉ ብድድ ኢሎም ናብ ምዝራብ ተሰጋገሩ ኣቱም ደቀይ ኢሎም እውን ከይተፈለጦም ዓው ስለ ዝበሉ ድማ ወዮም መንእሰያት ብሓውሲ ስምባደ ጠመትዎም ቋንቋና ትሰምዑ ዲኹም ኢሉ ድማ ብምግራም ሓደ ካብቶም መንእሰያት ሓተቶም ወይለቦኻ ኣነ ዓደይ ምንካስ ጭራ ነብሪ እዩ ንስኻትኩም ከ ኢሎም ሓተቱ ንሕና እውን ኣብኡ እዩ ዓድና ኢሎም ሰለስቲኦም መንእሰያት ብሓባር መልሱሎም በሉ ደቀይ ክትብልዎ ዝጸናሕኩም ኩሉ ሰሚዐዮ ኣዝዩ ድማ ገሪሙኒ ኣሰንቢዱንን ድማ በሉ እቶም መንእሰያት ቀጽሉ ብዝስምዕ ስቕ ኢሎም ነቶም ሰብኣይ ክጥምትዎም መረፁ ነዚ ዝተረድኡ ኣቦ ከምዚ ዝስዕብ ክብሉ ምኽርን መግናሕትን ሓዊሶም ተዛረቡ ደቀይ ወለድኹም ኣይግድን ሓምዳን ሰርዳን ኮርዳን እንዳበሉ ከም ስጋ ጉዚ ክጎዛዝዩኹም
ናይ ጥዕና ኣይኮነን ዓድና ብሰንኪ ሓደ ውሒጣ ገበል ተበታቲና ከተብቅዕ ካን ሎሚ ድማ ኣብ ስደት ስዒቡ ዳግማይ ክበታትነና ናትና እንፈት እዩ ዘሎ በሉ እንቃዓ እንዳተንፈሱ መንእሰያት ቁርብ ግር ክብሎም ዘስተብሃሉ ኣቦ ብሕፅር ዝበለ ታሪክ ዓዶም ዓዲ መንከስ ጭራ ነብሪ ድማ ገለጹሎም ንወለዶም ጉጉያት ብምንባሮም ብሓውሲ ቁጣዓ ገልጽዎም ክእረሙ ከም ዘለዎም ክገልጹሎም ፈተኑ ወለድኹም ይጋገዩለው ንስኻትኩም ግን ክትፈልጥዎ ዘለኩም ሓምዳን ሰርዳን ኮርዳን መፀውዒ ስም ገራውቲ ጥራሕ እዩ ካልእ ዝኾነ ይኹን ፍልሊ የብሉን ንኣብነት ኣነ በዓልቲ ቤተይ ካብ ሰርዳን ክትከውን ከላ ሰይቲ ወደይ ካብ ሓምዳን እያ ሰብኣይ ጓለይ ድማ ካብ ኮርዳን እዩ በልስከ ሕጂ መን ካብ መን እዩ ክፍለ እስከ ንገሩኒ ክብሉ ሓተትዎም መልሲ ከይተጸበዩ ድማ ከምዚ ክብሉ ቀጸሉ ሓደ ሰብ ኢዱ ንበይኑ እግሩ ንበይኑ ክፈላለ ይከኣል ድዩ በሉ እሞ ንመልሲ ተጸቢዮም ኣይከኣልን ኢሎም ድማ መለሱ ወዮም መንእሰያት በሉ እዞም ደቀይ ሓደ ወለዲ ብዘይ ምግንዛብ ተታሊሎም ኣብ ልዕሊ ደቆም ዘይነበረና ሌላን ጉሌላን ብምስባሕ ዝገብሮ ጉዳይ እዮም ንስኻትኩም ከይትኽተልዎ ሓደራ ኢሎም መጠንቀቕታ ብዝተሓወሶ ስምዒት ዘረብኦም ዛዘሙ ሕራይ ኣቦ ኢሎም እውን ብሓባር መለሱ ወዮም መንእሰያት ደቂ መንከስ ጭራ ነብሪ ምስ ኩሉ መሰናኽላት ተተይ እንዳበሉ ነንዝመፀ ዛዕባ ኩነታት ሃገሮም ክትንክፉ ጨንቆምን ካሕስቦምን ከሎ ጭቡጥ ግን ክምክትዎ ብዘይመኻሎም ልቡ ዝነፍሐ ገበል ሕጅውን ከም ልማዱ ዓበይትን ለባማትን ደቂ መንካስ ምውሓጥ ቀጸለ ስለ ዝኾነ ድማ ንወያ ገበል ዘሰንብት ሓያል ሕቶ ሓቲቶም ዝነበሩ ኣቦ ካብ ገዝኦም ንማሕረስ እንዳወፈሩ ከለዉ ተጻናትየን ብዝጸንሓ ወኻሩን ኣኽላባትን ሓደጋ ወደቖም ወየ ኣምሰሉ ገበል ድማ ከም ኣመሉ ንደቂ መንካስ ንምጥባር ነቶም ኣቦ ብኽብሪ ንኽቕበሩ ኣዘዘ ሰናይ ቅነ ዓለም ሰገድ كبران سمعتنا لهم زبلنا يوم تحستوتاتنا زوم استخداتلكم كينهم نمكتتالكم عزينا نمسكن زنت سومن بخالد حستوينا خنرخب كساب شعو السلام كنه نقول لنا